እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ዜናዊ መሰናዶና ዝፍነወሉ ሰዓት ኣኺሉ። ንሎሚ ሓሙስ 3 ለካቲት ሰዓት 9 ምሸት ዝተዳለወ ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሎሚ ብዝተገብረ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 24 ድማ ተፋንዮም። ኣብ ንኡስ ዞባ ድባርዋ ኣብ 28 ምምሕዳራት ከባቢ ምርጫ ኣመሓደርቲ ተኻይዱ። ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት ኤርተል ኣብ ሕርሻዊ ልምዓት ገርሰት ማእቶታዊ ወፈራ ኣካይዶም። ጀርመን ኣብ ማሊ ኣዋፊራቶ ዘላ ሰራዊታ እትስሕበሉ ግዜ ኣብ መፋርቕ ናይዚ ዓመት እዚ ክትውስን ምዃና ኣፍሊጣ። ሰራዊት ፓኪስታን ኣንጻር ሽበራውያን ዝቐንዐ ሰፊሕ ስርሒት የካይድ ከም ዘሎ ኣፍሊጡ። ኣብ ኣሜሪካ ተኸሲቱ ዘሎ ወርጪ ዝዓብለሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ፈጢሩ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 13 ካብ መመርመሪ ማእከላት ዞባ ማእከል ኮይኖም ኣድራሽኦም ማእከል ከተማ፣ ሰምበል፣ ቲራቮሎ፣ ገዛ ባንዳ፣ ሕምብርትን ሰንዓፈን፣ ኣርባዕተ ካብ መመርመሪ ማእከላት ዞባ ደቡብ ማለት ሓሓደ ካብ መንደፈራ፣ ዓረዛ፣ ድባርዋን እምኒ ሓይልን፣ ከምኡውን ኣርባዕተ ካብ መወሸቢ ማእከላት ዞባ ሰሜናዊ ቀይሕ ባሕሪ ማለት ሰለስተ ካብ ባጽዕ፣ ሓደ ድማ ካብ ናቕፋ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 22 ካብ ዞባ ማእከል፣ ክልተ ድማ ካብ ዞባ ደቡብ፣ ብጠቕላላ 24 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9601 በጺሑ ኣሎ። 9323 ካብዚኦም ሓውዮም ዝተፋነዉ፣ 99 ብሞት ዝተፈለዩ፣ 179 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 3 ለካቲት 2022። ኣብ ንኡስ ዞባ ድባርዋ ኣብ 28 ምምሕዳራት ከባብን 81 ዓድታትን ናይ ስራሕ ግዜኦም ዘእከሉ ኣመሓደርቲ፣ ኣካየድቲ ስራሕ፣ ኣነባበርቲ ዓድን ንምትካእ ካብ 21 ጥሪ ክካየድ ዝቐነየ ምርጫታት ብ1 ለካቲት ተዛዚሙ። ኣብቲ ምርጫታት ሸውዓተ ደቂ ኣንስትዮ ዝርከብኦም 56 ኣመሓደርቲ ኣከባብን ኣካየድቲ ስራሕን፣ ከምኡ እውን ኣብ ነፍሲ ወከፍ ዓዲ ሰለስተ ኣነባበርቲ ዓድን ሰለስተ ኣከብቲ ግብርን ተመሪጾም። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት በብከባቢኡ ኣብ ዝተኻየደ ምርጫታት ኣብ ዘስምዖ ቃል፣ ህዝቢ ንዘርኣዮ ንቑሕ ተሳትፎ ብምምጓስ፣ ዝተመርጹ ንህዝቢ ብእምነትን ተወፋይነትን ከገልግሉ፣ ህዝቢ ድማ ኣብ ኩሉ ንጥፈታቶም ክተሓባበሮም ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ እቶም ዝተመርጹ ካብቶም ቅድሚኦም ዝነበሩ ተመክሮ ብምቕሳም ዝሓሸ ኣገልግሎት ንምርግጋጽ ብትግሃትን ቅንዕናን ከገልግሉ ኣዘኻኺሮም። ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት ኤሪተል ኣብ ሕርሻዊ ልምዓት ገርሰት ማእቶታዊ ወፈራ ኣካይዶም። ወኪል ኤሪና ሃብቶም ብርሃንን ዘዳለዎ ጸብጻብ ፍርቱና ዓንዶም። ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት ኤሪተል ኣብ ትሕቲ ዲጋ ገርሰት ኣብ ዝሰላሰል ዘሎ ሕርሻዊ ልምዓት ማእቶታዊ ወፈራ ዘጠቓልል ዑደት ኣካይዶም። ኣብቲ ብ23 ጥሪ ዝተኻየደ ዑደት፣ ኣካየድቲ ናይቲ ስራሕ ነቶም መንእሰያት ብዛዕባ እቲ ዝሰላሰል ዘሎን ናይ መጻእን መደባት መብርሂ ሂቦሞም። ብመሰረት እቲ ሓበሬታ፣ ኣብዚ እዋን እዚ ልዕሊ 230,000 ሄክታር ብኣራንሺ፣ ማንጉስ፣ ለሚን፣ ተምሪ፣ ግሬን፣ ዘይቱን፣ ደመስ፣ መንደሪንን ባናናን ለሚዑ ከም ዘሎ፣ ኣቐዲሙ ዝተተኽለን ፍረ ክህብ ዝጀመረን ድማ ብዓይነትን መጠንን እናተባብዐ ውጽኢት ከም እተረኽቦ ክፍለጥ ተኻኢሉ ኣሎ። ኣብ ፍረታት ጥራይ ከይተሓጽሩ፣ ኣብ ክረምታዊ ሕርሻ፣ ልምዓት ኣሕምልትን ምርባሕ እንስሳታትን ከም ዝነጥፉ ዝገለጹ እቶም ኣካየድቲ፣ ምህርቶም ናብ ዝተፈላለያ ኣሕደርቲ ኣብያተ ትምህርቲ፣ ከምኡውን መዓስከር ሳዋን ካልኦት ኣካላት መንግስትን ከም ዝለኣኽ ብምሕባር፣ ኣባላት ኤሪተል ንዝወሰድዎ ተበግሶ ሞጊሶም። ሓላፊ ኤሪተል ኣብ ንኡስ ዞባ ተሰነይ ኣቶ ተስፋሚካኤል ገብረሂወት ንኣገዳስነት እቲ ዑደት ኣመልኪቱ ኣብ ዝሃቦ ሓበሬታ፣ ኣብ ከባቢኦም ዝሰላሰል ዘሎ ሰፋሕቲ መደባት ልምዓት ንምዕዛብ ዝወደብዎ ዑደት፣ ባህሊ ስራሕን ዓያይነትን ንምኹስኳስን ንምስራጽን ሓጋዚ ከም ዝኾነ ብምጥቃስ፣ ኣብቲ ልምዓታዊ ስራሕ ንዝነጥፉ ዘለዉ መንእሰያት ንምትብባዕ ናይ ምኹስኳስ መደብ ከም ዘካየዱ ገሊጹ። ኣብ ምምሕዳር ከባቢ ቡያ ንኡስ ዞባ ገልዓሎ ሸፈነ ክታበት ኣብ 2021 ልዕሊ 80 ሚእታዊት ከም ዝበጽሐ ተገሊጹ። ሓላፊ መደበር ጥዕና ቡያ ተሓጋጋዚ ነርስ መሓመድ ስዒድ ነጋሽ ንኤሪና ኣብ ዝሃቦ ሓበሬታ፣ ንቕሓት ሕብረተሰብ ኣብ ኩሉ ጥዕናዊ መዳያት ብሓፈሻ ኣብ ክታበት ኣገልግሎትን ክንክን ቅድምን ድሕርን ሕርሲ ከምኡ እውን ኣብ ኣከባቢያዊ ጽሬት ድማ ብፍላይ ንምብራኽ ብዝካየድ ቀጻሊ ጻዕሪ ሸፈነ ክታበት ምስ ናይ 2020 ክነጻጸር እንከሎ ብ20 ሚእታዊት ከም ዝዓበየ ኣፍሊጡ። ተሓጋጋዚ ነርስ መሓመድ ስዒድ ኣስዒቡ፣ ኣገልግሎት ክንክን ነፍሰ ጾራት እውን ብ25 ሚእታዊት፣ ኣብ ትካል ጥዕና ናይ ዝሓርሳ ነፍሰ ጾራት መጠን ድማ ብ20 ሚእታዊት ከም ዝዓበየ ብምጥቃስ፣ ኣብ ኢንገል ዒላ ዝተኸፍተት ነቑጣ ጥዕና ኣብዚ መዳይ እዚ ዓቢ ኣስተዋጽኦ ትገብር ከም ዘላ ኣረዲኡ። ንመደባት ኮም ዘማእከለ ኣከባቢያዊ ጽሬት ብዝምልከት ድማ ተሓጋጋዚ ነርስ መሓመድ ስዒድ ብምውሃድ መሻርኽትን ዝተገብረ ጎስጓሳትን 50 ሚእታዊት ካብ ዓድታት ምምሕዳር ከባቢ ነቲ ውጥን ሙሉእ ብሙሉእ ከተግብራ እንከለዋ፣ እተን ዝተረፋ ኣብ መፋርቕ ናይዚ ኣቲናዮ ዘለና ወርሒ ለካቲት ንኽዛዝማ ይስራሕ ከም ዘሎ ኣነጺሩ። ነበርቲ ኣብ ዝሃብዎ ሓበሬታ፣ ጥዕና ሕብረተሰብ ንምውሓስ ንዝካየድ ዘሎ ዘይሕለል ጻዕሪ ብምምጓስ፣ ዓመታዊ ዝግምገም ዘሎ ዕብየት መርኣያ ናይቲ ሰሪጹ ዘሎ ንቕሓት ምዃኑ ብምግላጽ፣ ንምዕቃቡ ብውህደት ክስራሕ ተላብዮም። ንሳቶም ኣስዒቦም፣ ኣብ መደበር ጥዕና ቡያ ዘሎ ጽበት ክፍልታት ንምቅላል ዝምልከቶ ኣካል ቆላሕታ ክገብረላን ኣምቡላንስ ክምድበላን ጸዊዖም። ኣባል ፖሊስ ኤርትራ ገዲም ተጋዳላይ ኮሎኔል ሓሰን ኢብራሂም ዑመር ብ1 ለካቲት ኣብ መበል 66 ዓመት ዕድሚኡ ብሕማም ተሰዊኡ። ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሓሰን፣ ኣብ እዋን ሓርነታዊ ቃልሲ ኣብ ክፍሊ ሓለዋ ሰውራ ክሳብ ብደረጃ ሓላፊ ጨንፈር፣ ድሕሪ ናጽነት ድማ ክሳብ ዕለተ መስዋእቱ ኣብ ፖሊስ ኤርትራ ክሳብ ብደረጃ ኣዛዚ ፖሊስ ዞባ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ኮሎኔል ሓሰን ኢብራሂም በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 3 ለካቲት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ፖሊስ ኤርትራ ብመስዋእቲ ገዲም ኣባሉ ኮሎኔል ሓሰን ኢብራሂም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ክቡራት ተዓዘብትና፣ ዝስዕብ ኣገራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ጀርመን ኣብ ማሊ ኣዋፊራቶ ዘላ ሰራዊታ ትስሕበሉ ግዜ ኣብዚ መፋርቕ ናይዚ ዓመት እዚ ክትውስን ምዃና ኣፍሊጣ። ጀርመን ካብታ ምዕራብ ኣፍሪቃዊት ሃገር ክትስሕብ መደብ ከም ዘይብላ እኳ ክትሕብር እንተጸንሐት፣ መንግስቲ ማሊ ነቲ ግዳማዊ ወፍሪ ብዘርእዮ ዘሎ ተቓውሞታት ግና ህላወኣ ቀጻልነት ከም ዘይህልዎ እዩ ዝገልጽ። መንግስቲ ማሊ ኣብ ዝሓለፈ ወርሒ ጥሪ ወተሃደራዊት ነፋሪት ጀርመን ብክሊ ኣየሩ ከይትበርር ድሕሪ ምኽልካሉ፣ መንግስቲ ጀርመን ቁጥዕኡ ምግላጹ ይዝከር። እቲ ስጉምቲ መቐጸልታ ናይቲ ማሊ በቲ ግዳማዊ ወፍሪ ከም ዘይዓገበት ብምጥቃስ ተካይዶ ዝጸንሐት ተቓውሞ ምዃኑ እዩ ዝሕበር። ምስ ፈረንሳ ዝጸንሖ ኩሉ መዳያዊ ዝምድናታት ዝበተኸ መንግስቲ ማሊ፣ ድሮ እውን ኣብ ሃገሩ ዝጸንሐ ኣምባሳደር ፈረንሳ ክወጽእ ከም ዝወሰነ ይጥቀስ። ሽበራ ንምቅላስ ብዝብል ምኽንያት ካብ 2012 ኣብ ማሊ ተዋፊሩ ዘሎ ብፈረንሳ ዝምራሕ ግዳማዊ ሓይሊ ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝውቀስ። ሰራዊት ፓኪስታን ካብ ትማሊ 2 ለካቲት ኣንጻር ሽበራውያን ዝቐንዐ ሰፊሕ ስርሒት የካይድ ከም ዘሎ ኣፍሊጡ። በቲ ኣብ ኣውራጃ ባሎቺስታን ዝካየድ ዘሎ ስርሒት ዛጊት 15 ካብቶም ሽበራውያን ከም ዝተቐትሉን ሓያሎ ከም ዝቖሰሉን ኣዘዝቲ ሰራዊት ፓኪስታን ሓቢሮም። እቲ ስርሒት ዕጡቓት ኣብ ልዕሊ መዓስከር ሰራዊት መንግስቲ ድሕሪ ዘካየድዎ መጥቃዕቲ ከም እተጀመረ ዝገለጹ እቶም ኣዘዝቲ፣ ገና ክቕጽል ምዃኑ ኣረዲኦም። ዕጡቓት ጉጅለታት ብጸጋታት ነዳድን ባህርያዊ ጋዝን ሃብታም ምዃኑ ንዝጥቀስ ኣውራጃ ባሎቺስታን ንምቁጽጻር ንሓያሎ ዓመታት ኣንጻር መንግስቲ ፓኪስታን ዝቐንዐ ስርሒት ከካይዱ ምጽንሖም ጸብጻባት የረድኡ። ነቲ ግጭት ንምዕራፍ ኣብ ዝሓለፈ ቀረባ ኣዋርሕ ስምምዕ ምቁራጽ ተኹሲ እኳ እንተተኸተመ፣ ነዊሕ ከይጸንሐ ከም እተጣዕሰ ይግለጽ። ኣብ ሰፊሕ ክፋል ማእከላይ ሸነኽ ሕቡራት መንግስታት ኣሜሪካ ተኸሲቱ ዘሎ ወርጪ ዝዓብለሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ተርእዮ ትማሊ 2 ለካቲት ኣሽሓት በረራታት ክስረዝ እንከሎ፣ ሚልዮናት ስድራ ቤታት ብዘይ ሓይሊ ኤሌክትሪክ ከም ዝተረፋ ተገሊጹ። ኬንታኪ፣ ኮሎራዶን ቴክሳስን ዝርከበአን ሓያሎ ክፍላተ ሃገር በቲ ኩነታት ተሃስየን ከም ዘለዋ ተገሊጹ ኣሎ። እቲ ክስተት ኣብ ዝሓለፈ ኣርባዕተ ዓመታት ኣብቲ ከባቢ ካብ ዘጋጠመ ኩነታት ኣየር እቲ ዝኸፍአ ምዃኑ ጸብጻባት ሜትሮሎጂ ሓቢሮም። ኣብዚ ቅንያት እዚ ኣብ ኣሜሪካ፣ ኤውሮጳን ሰፊሕ ክፋል ኤስያን ክሊማዊ ነውጺ ዘንቀሎ ክቱር ቀዝሒ ይኽሰት ከም ዘሎ ይግለጽ። ብሰንኪ እቲ ክሊማዊ ምምዝባል ዝሰዓበ ክቱር ዋዕን ቀዝሕን በብዓይነቱ እናወሰኸ ይመጽእ ከም ዘሎ፣ ብሰንኩ ኩሉ መዳያዊ ክሳራታት ከም ዝወሰኸን ጸብጻባት ይጠቕሱ። ኣሜሪካ ናብ ምብራቕ ኤውሮጳ 3,000 ተወሰኽቲ ወተሃደራት ክትልእኽ ወሲና። ዕላማ እቲ ኣብ ዝመጽእ ቀረባ መዓልታት ከም ዝትግበር ዝተገልጸ ስጉምቲ፣ ጸጥታ ኣባል ኪዳን ሰሜን ኣትላንቲክ ኔቶ ንምውሓስ ምዃኑ እዩ ፕረዚደንት ጆ ባይደን ሓቢሩ ዘሎ። ይኹን እምበር፣ እቲ ተልእኾ መቐጸልታ ናይቲ ሃገራት ምዕራብ ንሩስያ ኣብ ወተሃደራዊ ከበባ ንምእታው ከካይድኦ ዝጸንሓ ንጥፈታት ምዃኑ ሰብ መዚ ሩስያ ይወቕሱ። ሩስያ ነቲ ውሳነ ብምኹናን፣ ኣሜሪካ ነቲ ምስ ዩክሬን ተፈጢሩ ዘሎ ምትፍናን ነዳዲ ክትውስኸሉ ከም ዘላ ሓቢራ። ምምሕዳር ፕረዚደንት ባይደን፣ እዚ ሓድሽ ኣሃዱ ኣብ ሩሜንያን ፖላንድን ክስዕርር ምዃኑ ኣፍሊጡ ኣሎ። እቲ ምምሕዳር ኣስታት 9,000 ወተሃደራት ናብ ምብራቕ ኤውሮጳ ክለኣኹ ድሉዋት ኮይኖም ምህላዎም ኣቐዲሙ ምሕባሩ ይዝከር። ሃገራት ምዕራብ ኣቐዲመን ናብቲ ዞባ ብሓፈሻ ናብ ዩክሬን ድማ ብፍላይ ኣጽዋር ክልእኻ ምጽንሐን ጸብጻባት የረድኡ። ብሰንኪ እቲ ወተሃደራዊ ምዕባለታት፣ ጸጥታ ዞባ ምብራቕ ኤውሮጳ ኣብ ሓደጋ ክወድቕ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይሕብሩ። ኣብ ኣፍጋኒስታን ሓደ ካብ ክልተ ህጻናት ንዓጸቦ ተቓሊዑ ከም ዘሎ ጸብጻባት ሓቢሮም። ኣብቲ ሃገር ልዕሊ 5 ሚልዮናት ህጻናት ኣብ ሓደጋ ጥሜት ወዲቖም ምህላዎም ዝጠቐሱ እቶም ጸብጻባት፣ ቀንዲ ጠንቁ እቲ ን20 ዓመታት ዝተኻየደ ግዳማዊ ወተሃደራዊ ምትእትታው ዘስዓቦ ጸጥታዊ ቅልውላው ምዃኑ ኣረዲኦም። እዚ ከምዚ ኢሉ እንከሎ፣ ብሰንኪ እቲ ጸጥታዊ ቅልውላው ስርዓት ጥዕና ኣፍጋኒስታን ብኸቢድ ብምህሳዩ፣ ልዕሊ 60 ሚእታዊት ቆልዑ እኹል ሕክምናዊ ኣገልግሎት ከም ዘይረኽቡ ተገሊጹ። ማሕበረሰብ ዓለም ቅልጡፍ ደገፍ ምስ ዘይገብር፣ ኣብ ኣፍጋኒስታን ከቢድ ሰብኣዊ ቅልውላው ክስዕብ ከም ዝኽእል ምስ ኩነታት ናይቲ ሃገር ቅርበት ዘለዎም ወገናት የጠንቅቑ። ኣሜሪካ ኣደስኪላቶ ንዘላ ልዕሊ 9 ቢልዮን ዶላር ገንዘቡ ክትለቆ መንግስቲ ኣፍጋኒስታን ብተደጋጋሚ ክጽውዕ ጸኒሑ ኣሎ። ካብ 2001 ክሳብ መፋርቕ 2021 ኣብ ኣፍጋኒስታን ዝተኻየደ ወተሃደራዊ ምትእትታው በሰልኡ ኣብ ሓጺር እዋን ክፍወስ ከም ዘይክእል ክኢላታት ይገልጹ። ኣብ ደሴታዊት ሃገር ማውሪሽየስ ትማሊ 2 ለካቲት ዝተኸስተ ህቦብላዊ ማዕበል ንዋታውን ኣከባብያውን ዕንወት ኣውሪዱ። ኣብ ደሴታዊት ሃገር ማውሪሽየስ ትማሊ 2 ለካቲት ዝተኸስተ ህቦብላዊ ማዕበል ንዋታውን ኣከባብያውን ዕንወት ኣውሪዱ። ብሰንኪ እቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ መስመራት ኤሌክትሪሲቲ ድማ ብፍላይ ከቢድ ዕንወት ብምውራዱ፣ ኣሽሓት መንበሪ ኣባይቲ ከም ዝጸልመተ ተገሊጹ። ብዘይካዚ፣ እቲ ማዕበል ኣብ ኣገልግሎታት መጓዓዝያ ምድሪ፣ ባሕርን ኣየርን ምስንኻላት ከም ዝፈጠረ ሰብ መዚ ማውሪሽየስ ሓቢሮም። ኣብ ዝሓለፈ መዓልታት ኣብ ዞባ ደቡባዊ ኣፍሪቃ ዝተኸስተ ብርቱዕ ዝናብን ህቦብላዊ ማዕበላትን ሰብኣውን ንዋታውን ክሳራታት ከም ዝወረደ ይዝከር። ብሰንኪ እቲ ሓደጋ ኣብ ሞዛምቢክ፣ ማዳጋስካርን ማላውን ጥራይ ኣስታት 90 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ጸብጻባት የረድኡ። ዜናዊ መሰናዶና ንምዝዛም ቀንዲ ርእሲ ዜና ክንደግም። ሎሚ ብዝተገብረ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 24 ድማ ተፋንዮም። ኣብ ንኡስ ዞባ ድባርዋ ኣብ 28 ምምሕዳራት ከባቢ ምርጫ ኣመሓደርቲ ተኻይዱ። ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት ኤሪቴል ኣብ ሕርሻዊ ልምዓት ገርሰት ማእቶታዊ ወፍሪ ኣካይዶም። ጀርመን ኣብ ማሊ ኣዋፊራቶ ዘላ ሰራዊታ ክትስሕበሉ ግዜ ካብ መፋርቕ ናይዚ ዓመት እዚ ክትውስን ምዃና ኣፍሊጣ። ሰራዊት ፓኪስታን ኣንጻር ሽበራውያን ዝቐንዐ ሰፊሕ ስርሒት የካይድ ከም ዘሎ ኣፍሊጡ። ኣብ ኣሜሪካ ተኸሲቱ ዘሎ ወርጪ ዝዓብለሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ፈጢሩ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።